ኤደን ካብ ሕጂ ሕጂ ኤስሮም ንሳሚ ገለ ክገብሮ እንዳበለት ብፍርሃት ጭንቀትን ተወጢራ ከላ ናብቲ ክፍሊ ኤስሮም ተመሊሱ ኣተወ እሞ፣ ስምዕኒ ኤደን፣ ምእንታኻ ክብል ክዝሕል ይጽዕር ኣለኹ። ነዚ ጉዳይ ብሰላም ዶ ክንፈትሖ ዋላስ ብሓይሊ ምስ በላ፣ ኣታ ኤስሮም እንታይ ኢኺ ግበር ትብለኒ ዘለኻ? ኣነ እኮ ንብረት ወይ ኣስቤዛ ኣይኮንኩን ዋጋ ዕዳጋ ጌርካ ክትወስደኒ። ሰብ እየ፣ ሰብ ብሰቡ ከኣ ክብርቲ ክንስተይ ዝተወጻእኹ። ንምንታይ ኢኻ ስቕ ኢልካ ቁስለይ ትሓኮ? ከም ድሌተይ ክነብር ዘይትገድፈኒ? ምስ በለቶ፣ ናይ ምንታይ ቁስሊ እዚ? ኣነ ህይወት ክዘርኣልኪ እየ ዝብለኪ ዘለኹ። ደሓር ድማ ተራ ፍቕሪ ኣይኮነን ምሳኺ ሒዙኒ ዘሎ። ስለዚ ሓንቲ ምርጫ ጥራሕ እያ ዘላትኪ፣ ብፍትወት ሓራይ፣ ብሓይሊ ሓራይ ምስ በላ፣ እሞ ኣነ ኣየፍቅረካን እየ፣ ፍትወት ዝበሃል የብለይን። መዋእለይ ተጸዊገ ምሳኻ እንተነበርኩ እንታይ ፋይዳ ኣለዎ? ጥራሕ ንስኺ ኣብ ጎነይ ሃልዊ እምበር ጸገም ዘሎ ነገር ኣይኮነን። በል ናይ መወዳእታ መልሲ ዶ ክነግረካ? ኣይከውንን እዩ ምስ በለቶ፣ ኢልኪ? ጽቡቕ። ኣብዚ ገዛ ኣጼ በብሓደ እንዳውረድኩልኪ መዋእለ ህጻናት ክንቅይሮ ኢና። ሰማይ ምድሪ ይላገብ ኣይክሰደክን እየ። ካብ ድሕሪ ሕጂ ናትካ ዓለም እዚ ገዛ እዩ። ብጌጋ ጸሓይ ይኹን ብርሃን ናይ ደገ ክትርኢ ማለት ዘይሕሰብ እዩ። ዋላ ሓደ ዝሓርሶ ግራት የብለይ፣ ዝኹስኩሶ መሬት፣ ዘፍርየሉ ትካል። ስርሐይ ንዓኺ ምሕላው ጥራሕ ክኸውን እዩ። ግና ብሓይሊ ኮፍ ከም ትብሊ እንተ ገይረ ምስናይ ስቓይ እዩ። ንመወዳእታ ግዜ ክትሓስብሉ ዕድል ክህበኪ እየ። ኣይትሓዝለይ ከኣ፣ ውሽጣዊ ፍቕሪ ስለ ዝበርትዓኒ ደፊኡ ደፋፊኡ ስምዒተይ ክቆጻጸር ስለ ዘይከኣልኩ እዩ። መልሳ ከይሰምዐ ካብቲ ክፍሊ ወጸ። ደቂ ገዝኡ ንሳሚ ከካብ ክደልይዋ ፋሕ ዝበልዎ ቦታ ድኻም ጥራሕ ተሸኪሞም በብሓደ ደበክ ምስ በሉ ብሃንቀውታ ክትጽበዮም ዝጸንሐ ካብ ሓደም ሓደም ገለ ደሃይ ከምጽእሉ ተስፋ ስለ ዝነበሮ ንዕለቱ ቀምሲሉ ደኣ ተረፈ። ብጣዕሚ ሓረቐ፣ ተበሳጨወ። ካብ ኩሉ ዘሕርቆ ግና ብዘይ ቀልዓለም እንዳሓለዩላ ዝጎደላ ዘይብላ ምሕዳማ እዩ። ኣብ ምንታይ ኣትያ እንታይ ውሒጥዋ ይኸውን እንዳበለ ልዕሊ ዓቐን ሓሰበ፣ ተወጠረ። ግና ፍታሕ ክኾኖ ኣይተራእየን። ደቂ ገዝኡ ንሳሚ ማዕረ ክንድዚ ምሕሳቡ ናይ ነገር ደሓን ከም ዘይኮነ ኣይሰሓቱን። ይፈትዋ ዝብል ትዕዝብቲ ካብ ዝወስዱን ቀንዮም እዩ። ሕጂ ድማ ኩነታቱ ምስ ረኣዩ ይፈትዋ ጥራሕ ዘይኮነስ ብፍቕራ ይቃጸል እምበር። ስምዓኒ ዶ ሳሚ፣ ሓቀይ ዶ ኣመና ትጭነቐላ ኣለኻ ነዛ ጓል? ንሕና ኣይሰጎግናያ። ብድሌታ ካብ ወጻኢ ሕደ ክትብል ዘይትፍትን። ዋላስ ንሕና ዘይንፈልጦ ነገር ኣሎ ምስ በለ ወዲ ገዝኡ። ኣንታ ሓወይ፣ ከመይ ዘይጭነቐላ? ኣይ ህጻን ቆልዓ እንድያ ግዲ። ደሓር ድማ መን ድዩ ዝኣልየኒ ዝከናኸነኒ? ንሳ ዶ ኣይኮነትን ጭሕመይ ከይተረፈ ትሰደለይ? ምጭናቕ ከማን እንዳወሓዳ ምስ በለ፣ ኦይ፣ ውራይ ጥዕናኻ ግበር፣ ኣብ ዝኣተወቶ ኣቲና ኣንጠልጢልና ክነምጽኣ ኢና እንዳበለ ብድድ በለ። ኤደን ብብኽያት ምዕጉርታ ጥራሕ ዘይኮነስ እንኮላይ ነቲ ዓራት ኣጠልቅያቶ እያ። ኣብ ዘይትወጽኦ ዓዘቕቲ ምእታዋ ልዕሊ ማንም ነገር ኣፍርሓ። የግዳስ ብሓይሉ ድሌቱ ይግበር ደኣ እምበር ፈጺመ ዘይፈትዋ ክንሳ ኣይቅበሎን እየ ኣብ ዝብል መደምደምታ ምስናይ ፍርሓታ በጽሐት። ነዚ ምስ ሰምዐ ኤስሮም ብኽብረትካ ኣበኺ ብምባል ከምቲ ዝሓሰቦ ክፍጽም ናብቲ ዓራት ገጹ ናይ ላዕለዋይ ካምችኡ እንዳውጽአ ክስጉም ምስ ረኣየት ብፍርሃት ኣንቀጥቂጣ ብዘይ ልባ ነቲ ገዛ ኣውያት ኣውያት ገበረቶ። ግና ንምንታይ ብስፒከር ተደጊፋ ዘይተእዊ ዝሰምዓ ሰብ የለን። ምእንቲ ርእሱ እውን እቲ ገዛውቲ እንዳ ሃፍታማትን ብጌጋ እኳ ሰብ ዘዛውር ኣይኮነን። ዝኣወየት እንተኣወየት፣ ዝገኣረት እንተገኣረት፣ ኣስሚ ጻምኣ ትርፊ ድኻም ጉሮሮ መሊኣ ጥራሕ እዩ። ኣብ ጥቓኣ እንዳቀረበ ኣብ ዝመጽኣሉ ነዛ በጃኻ ትብል ቃል ኣብ ካልኢት 100 ግዜ ጸዊዓታ ትኸውን እያ። ንዕለት እውን ኣብ ሓንጎላ ብሓይሊ ክእምጽዋ ከሎ እስለ ኣውደ ክቕጀላ ስለ ጀመረ ኣሻባ ሓራስ ነብሪ ተቐይራ ሓይሊ ቤን ከም ዝመጻ እዝግሄር ዋኑ ብጸጉሩ ኣይትበል ብእዝኑ እንዳወጠጠት ብጽፍራ ገይራ ብሓና ጪራ ነኺሳ ነኻኺሳ ደፊኣ ካብቲ ክፍሊ ወጸት። ተጨቢጣ ስለ ዝነበረት ዋላ ሓንቲ ኣይትገብርን ዝብል እምነት ስለ ዝነበሮ ስለ ዘይተዳለወ ተጻዊተትሉ ዝወጸት። ገጹ ኣይብላ ኣይስተ ኮይኑ ደሙን ቲፍ ቲፍ ይብል ነበረ። በርበር እንዳበለ ዘለዎ ሓይሉ ተጠቂሙ ህዝዋ እንዳወጨጨ ካብቲ ክፍሊ ምስ ወጸ ንገሊኦም ኣፋኒዎም ንገሊኦም ድማ የዕርፉ ኢልዎም ስለ ዝነበረ ነቲ ዝጻወትዎ ዝነበሩ ካርታ በታቲኖም ደድሕሪ ብናሕሪ ትጎይ ዝነበረት ኤደን ኣበሉ። ተማዊታ ካንሸሎ ከፊታ እንታይ ትገብር ኣላ እውን ንብዓላ ይርዳእ የለን። ብዘይ ሰኣኒ እግራ ናብ ዝመርሓ ንቕድሚት ከክንዲ ገለ ዝኾኑ ኣወዳት ደድሕሪ ካብ ምጓይ ኣደይ ወኣሉን። ናይ ዕድል ግና ሰብ ዝጽበ ዝነበረ ታክሲ ምስ ኣጋጠማ ብዘይ ልቢ ኣትያ ንቕድሚት ክኸይድ እንተሓበረት እኳ ብዘይ መደብ እሞ ናበይ ክኸይድ ኣቕሪጽዋ እኳ እንተነበረ እልፊ ኣወዳት ይጎያ ከም ዘሎ ምስ ኣስተብሃለ ግና ሞተር ኣተሲኡ ከም ዑፍ ተወንጭፉ ካብቲ ከባቢ ተሰውረ። ብነብሱ ሕያዋይ በዓል ታክሲ ስለ ዝጸንሐ ነታ ሕማቕ ኣሎ ጽቡቕ ኣሎ ኢላ ብሓንጎላ ሒዛታ ዝነበረት ቁጽሪ ሞባይል ሳሚ ምስ ሃበቱ ሞባይሉ ጠዋዊቑ ናብ ሳሚ ደወለ። የግዳስ ሳሚ ሞባይሉ ገዲፉ ኣብ ውሽጢ ገዛ ብዛዕባ እንዳተጨነቐ ኣብቲ ኣፍ ካንሸሎ የምኣዱ ስለ ዝነበረ ኣይሰምዓን። ደገዝኡን ኩነታቱ ምስ ረኣዩ ከይፈተው ከም ብሓድሽ ኣብ ምድላይ ተዋፊሮም እዮም። በጃኻ ደጊምካ ፈትን ምስ በለቶ ደገመ፣ መልሲ የለን። ሰለሰ ረብዐ ብውህዶ ክሳብ 10 ግዜ ፈቲኑ ይኾን እዩ። እሞ ገዛ ክትፈልጥዮ እንተኾንኪ ከብጽሓኪ ምስ በላ እንትርፎ ሽም ገዛውታ እንተዘይኮይኑ እምበር ቤን ቤን ክትብሎም ኣውቲስታ ዝገብሮ ጠፊእዎ እንዳሓሰበ ከሎ ግና ሞባይሉ ድምጺ ምስ ኣስምዐት እታ ክድወለላ ዝጸንሐ ቁጽሪ ምዃና ምስ ረኣየ ብታሕጓስ ምስ ኣቐበላ፣ ሄሎ ሄሎ ሳሚ ሓወይ፣ ኣነ ኤደን እየ ምስ በለት፣ ኣቲ ኤደን እምበኣር ከምኡ ጌርኪ ሰብ ይጭነቕ ኣይትብሊ፣ ስቕ ኢልኪ ሽርብ ክትብሊ ቁሩብ ኣበይ ኣለኺ ሕጂ እንዳበለ ቁጥዕ ቁጥዕ ምስ ኣብዝሐ፣ ኣታ ሳሚ ሓወይ ሕጂ ንከምኡታት ግዜ የብለይን። ብናይ በዓል ታክሲ ቁጽሪ ገይረ ዝድውለልካ ዘለኹ። ኣድራሻ ገዛ ሓብሮ፣ ጽቡቕ ጌርካ ሒዙኒ ክመጽእ እዩ። መልሱ ከይሰምዐት ንበዓል ታክሲ ቴሌፎን ኣቐበለት። ዋላ እኳ ብልሓቱ እንተዘይተረድኦ፣ ሳሚ ኣድራሻ ሂቡ ብተርባጽ ክጽበ ጀመረ።